بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ናይ መደብ ትግርኛ ሎማዓንቲ ኸዓ ኣለና ማለት እዩ። እሱ ኸዓ ጠብዓን ዝተፈላለየ ነጥቢ እዩ ሒዝና ንኸይድ ዘለና። ላኪን ሎማዓንቲ ዝሓሰብክዎ ብዛዕባ ቅሰስ ኣልቁርኣን ጀሚርናዮ ዝነበረ ኣብ ዝሓለፈ ማለት እዩ። ባዕልኹም ፍረዱ ትብል ሓንቲ ነይራ። ሕጂ ኸዓ መበል ካልኣይቲ ናብ ቅሰስ ኣልቁርኣን ከም ዝቐየርናያ ነጊረኩም ነይረ። ዓላ ኣሳስ እኑ ሓደ ሓደ ኣነ ዝፈልጦ ታሪኻት ክዛረብ እየ ሓሲበ ነይረ። ላኪን ምስቲ ትሕዝቶ ምስ ረኣኹዎም ግን እቲ ቅሰስ ኣልቁርኣን ተትቕጽልልና ምሓሸ ነይሩ ኢልኩም ዝጸሓፍኩም ዝነገርኩምኒ ማለት እዩ። ስለዚ ካብኡ ተበጊስና ከምኡ ክንቅጽል ኢና ማለት እዩ እንሻላ ተዓላ። እንኳዕ ደሓን መጻኹም። ባረከላሁ ፊኩም። ሰላም ዓለይኩም፣ ሰላም ዓለይኩም ትብሉ። ጀዛኩሙላህ ኸይር። ኣህለን ወሳህለን ፊኩም። እንኳዕ ብሰላም መጻኹም። መደባትና እንዳረኣኹም ኢኹም። እዚ ቴክኖሎጂ ጠብዓን ቀስቀስ እንዳበልካ ኢኻ ትመሃሮ። ብሓንሳብ ጽቡቕ ክመጽእ ኣይኽእልን እዩ። ሓደ ሓደ ጌጋታት ተሪኢኹም፣ ካብ ድምጺ ይኹን ካብ ስእሊ ይኹን፣ ኣልዕልም ብተዓሉም ከም ዝብልዎ ማለት እዩ። ዕልሚ ማለት ብምዕላም እዩ ዝመጽእ፣ ብተመክሮ እዩ ዝመጽእ። ስብሓንላህ። እና ድምጺ ጽቡቕ እንድሕር ኣሎ ኮይኑ ሓደ ሓደ ሃቡኒ። حياكم الله وبياكم. بارك الله فيكم، جزاكم الله خير. وعليكم السلام. ስለዚ እንድሕር ጽቡቕ ኣሎ ኮይኑ ድምጺ ምልክት ሃቡኒ። ሓደ ሓደ በሉኒ እስከ፣ ወላ ሓደ ሰብ ኣይበለንን። እወ፣ ኣደም ባረከላህ ፊክ፣ ሓደ ሓደ ሕጂ ኢልካኒ። ኦኬ፣ ሕጂ ርእየዮ። ስለዚ መሳእ ልኸይር ኡስታዘ ሱዓድ፣ መሳእ ኑር፣ ባረከላህ ፊኩም። ኩልኹም ኣቲኹም ዘለኹም ኣሕዋተይን ኣሓተይን፣ ብጣዕሚ እየ ዘኽብረኩም፣ ብጣዕሚ እየ ዝፈትወኩም። ባረከላህ ፊኩም ጀሚዓን። ኣህለን ወሳህለን ፊኩም ጀሚዓን ኩልኹም። እንኳዕ ብሰላም መጻኹም ክብለኩም ይደሊ። ቀስቀስ እንዳበሉ ይኣትዉ ኾኑ እቶም ካልኦት ኣሕዋት የርክቡና ማለት እዮም። ጽቡቕ ኣሎ፣ ጽቡቕ ኣሎ። ማሻኣላህ፣ ረቢ ጽቡቕ ይሃብኩም ኩልኻትኩም። እንጃዝ ሓደ ሓደ ነገር ምሽ ኣለኩም። ሓቂቃተን ክነግረኩም፣ ቀዳማይ ነገር እቶም ኣሕዋተይ፣ ክቡራት ኣሕዋተይ ዝተሓባበሩኒ፣ ዝሕግዙኒ ዘለዉ ብጣዕሚ ክመስግኖም ይደሊ። ሓደ ወደይ ሮመዳን ኣየልዐልክዎን ነይረ። መጀመርታ፣ ካብ መጀመርታ ዝተሓባበረኒ፣ ኣብዚ ናይ ሕጂ ላይፍ ክለቅቕ ምስ ጀመርኩ ማለት እዩ፣ እሱ እዩ። ባረከላህ ፊ። ነሱ ኸዓ ንኻልኦት ኣሕዋት ኣፋሊጡኒ ሓግዝዋ ኢሉ። ከም ዝበልኩኹም ዓብዱ ኣብ ፈለስጢን ወይ ድማ ኣብ እስራኤል ከምዚ ናይ ሕጂ ትጽዋዕ ማለት እያ ዘሎ። ባረከላህ ፊ። ሕጂ እሱ ከማን ኣብኡ ኮይኑ ይሕግዘኒ ማለት እዩ። ከምኡ ከኣ ሚና ቢለ ብቐዳማይ ነጊረኩም ነይረ። ለኣኑ ከመስግኖም ይደሊ፣ ለኣኑ ንዓይ ዓቢ ነገር እዩ። ሓደ ሰብ ክሕግዘኒ ከሎ ብዝኾነ ነገር ብጣዕሚ እየ ደስ ዝብለኒ። ቅድሚ ኩሉ ጠብዓን ረቢ ኢኻ ትምስግን፣ ላኪን ጥዑያት ሰብ ከጋጥመካ ከሎ፣ ከጓንፈካ ከሎ፣ እሞ ኸዓ ኣጆኻ ዝብሉኻ፣ እሞ ዝተሓባበሩኻ። ዳኢመን ኣነ እንታይ ይብል ነይረ መስለኩም? ኩሉ ግዜ ጠብዓን ረቢ ይሳምሐኒ፣ ያዕኒ ጌጋ እንድሕር ኮይነ፣ ኣነሲ ሸኽ ሰብኣይ ተዝኸውን ነይረሲ፣ ኣይትቀየሙኒ። እንታይ ይብል ነይረ? ሸኽ ተዝኸውን፣ ሰብኣይ ተዝኸውን ነይረሲ፣ ክንደይ ዝተሓባበሩኒ ምረኸብኩ ነይረ ይብል። ክንደይ ባዕላቶም እዚ ክንገብረልካ ዝብሉስ ምረኸብኩ ነይረ ይብል ነይረ ማለት እዩ ቅድሚ ሕጂ። ላኪን ስብሓንላህ ወላሂ፣ ያዕኒ ንሕና ደቂ ኣንስትዮ መቸም ከም ትፈልጥዎ ጠባይና፣ ምናልባት ከምዚ ወላ ጽቡቕ ገይሩልካ ሰብ ዘይተምስግን ትኸውን ትኽእል እንዲኻ። ላኪን ሰራሓተን ኩሉ ሰብ ዝሰጃዓኒ፣ ቅድሚ ሕጅን ወላ ሕጅን ዘሎ ጀዛኩሙላህ ኸይር፣ ባረከላሁ ፊኩም ክብል እየ ዝደሊ። ወላ እቲ ብሕማቕ ዝከታተለኒ ወይ ብሕማቕ ዝዛረበኒ ከማን ብዙሕ እየ ዝመሃር ካብኡ ዝገርመኩም። ለኣኑ ኩሉ ግዜ ያዕኒ ኣብቲ ጠቕምን ኣብቲ ጉድኣትን ኣብቲ ጽቡቕ ዝብለካ ጥራይ ኣይኮንካን ትመሃር። ብልዓክስ ኣብቲ ኩሉ ግዜ ንዓኻ ሕማቕ ክረኽበልካ ዝጽዕር ሰብ፣ ናሃትካ ውድቀት ዝደሊ ሰብ ወይ ናሃትካ ክፉእ ዝምነ ሰብ፣ ካብኡ ከማን ብዙሕ ኢኻ ትመሃር። ስብሓንላህ፣ ብዙሕ ነገር ኢኻ ትመሃር። ንምንታይ ክተመሓይሽ ትመሃር። ኣዱንያ ከኣ ኩሉ ብኢድ ረቢ ከም ምዃና ከኣ ትፈልጥ ማለት እዩ። ወላ እቲ ሰብ ንሕማቕ እንዳተመነየልካ ከማነይ፣ ሱብሓነላህ፣ ያዕኒ የምኩሩነ ወየምኩሩላህ ወላሁ ኸይሩል ማኪሪን። ረብል ዓለሚን ባዕሉ እዩ ዝኣልየልካ ኩሉ ነገር። ፈብታሊ እቲ ጽቡቕ ዝገብረልካ ሰብ ከኣ ክተመስግኖ ከለኻ፣ ወላሂ ክንደይ ውሽጥኻ ጽቡቕ እዩ ዝስምዓካ። ለኣኑ ገባሪ ጽቡቕካ፣ ያዕኒ ኣብ ቁርኣን ከምኡ እዩ ዝብለና፣ ወማ ጀዛኡ ልኢሕሳን ኢለ ልኢሕሳን። ላኪን ኣብዚ ዓለምና ዘለናዮ ሕጂ ናይ ከምስታት ዓይነት ብጣዕሚ ንእሽተይ ኮይኑ ተሪፉ። ማለት በቃ ተጻቢቡ፣ ተጻቢቡ። እቲ ኸይሪ ምስራሕ፣ ነንሕድሕድካ ምድግጋፍ፣ ኣጆኻ፣ ኣጆኻ ምባሃል፣ ኣለኹልካ፣ ኣለኹልኪ ምባሃል። ያዕኒ ዓላ ሙስተዋ ኩሉ ደረጃታት ማለት እዩ፣ እንዳተረፈ፣ እንዳነኣሰ፣ እንዳነኣሰ መጽዩ። ሕጂ መን ኢኻ ክትኣምን? መን ኢኻ ክትድግፍ? መን እዩ ሓቂ ዝዛረብ? መን እዩ ሓቂ ዘይዛረብ? እቲ ሓቂ ዝዛረብ ትብሎ ዝነበርካ ሰብ ከይተረፈ ሓሳዊ ኮይኑ ክትረኽቦ ከለኻ፣ ናይ ብሓቂ ናይ ፊተን ግዜ ዘለናዮ ኢና። ፈፍዕለን ኸይሪ ዝገብር ሰብ ሕጂ ኣብዚ እዋን እዚ ብጣዕሚ ዝድነቕ እዩ። ለኣኑ ኣልመፍሩድ ኩሉ ሰብ ኸይሪ እዩ ክገብር ዝግብኦ። ኸይሪ ዝበዝሓሉ ዓለም እዩ ክኸውን ዝግብኦ። ላኪን እቲ ዘለናዮ ዓለም ሕጂ እቲ ኸይሪ እንዳተጻባበ ስለ ዝኸይድ ዘሎ፣ ወመዓ ዛሊክ ንሕና ክንርስዕ የብልናን። ረሱል ሰለላሁ ዐለይሂ ወሰለም እንታይ ኢሉ? ኣልኸይሩ ፊየ ወፊ ኡመቲ ኢላ የውም ዲን። ኸይሪ ዝሰርሕ ሰብ ይሰኣን ማለት ኣይኮነን። ላኪን ብብዝሓት ናብ ክፍኣት ስራሕ ሰብ ክሰርሕ እንከሎ፣ እቲ ኸይረኛ ሰብ ከምዚ ብላምባዲና ኢኻ ትረኽቦ። እቲ ኸይሪ ዝሰርሕ ሰብ ብላምባዲና ኢኻ ትረኽቦ እምበር የለን ማለት ኣይኮነን። ሕሰብዎ፣ ከምቲ ብዝሓቱ፣ ከምቲ ግፍሓቱ፣ ከምቲ ንይኡ፣ ከምቲ ሰብ ኣቀራርብኡ፣ እስታት እዚ ኩሉ ግደ ኣለዎ ማለት እዩ። ፈኣና ሰራሐተን፣ ወላ ንእሽተይ ነገር ትኹን ጽቡቕ ዝገበረለይ፣ ወላሂ ማ ኣንሳሉ ሓያቲ ኩላ ኣይርስዐሉን እየ። በቃ ብጣዕሚ እየ ዝዝክረሉ፣ ጀዛሁላ ኸይር ይብል እየ ኩሉ ግዜ። ጠብዓን፣ ናይ ቅድም ዝነበረ ክርሳዕ ከሎ ሓድሽ ነገር ስለ ዝመጽእ ከምኡ ኢና ደቂ ሰባት ረሳዕቲ ስለ ዝኾንና። ላኪን ዕሙመን ግን ንኸይሪ ዝገበረልካ ረቢ ኸይሪ ይሃቦ። ምኽንያቱ ከምዚ ወለድና ዝብሉ ዝነበሩ ማለት እዮም፣ ወይ ግበረሉ ወይ ተዛረበሉ ወይ ንገረሉ፣ ወይ ግበረሉ ወይ ንገረሉ። ያዕኒ ኸይሪ ዝሰርሐልካ ሰብ ዓል ኣገል ትነግረሉ። እከለ ባረከላ ፊ ጀዛላ ኸይር ከምዚ ገይሩለይ እኳ ትብል። ለኣኑ ሓደ ካብቲ ዱዓ ማለት እዩ። ጽቡቕ ናቱ ክትዝርጋሕ እንከለኻ፣ ዓቢ ኣጅር ኣለዎ ማለት እዩ። ኣብዚ እዋን እዚ ግን ናሃትካ ክፍኣት ክብትን ሰብ ይሰልጦ። ያዕኒ በሸር ኢኻ፣ ደቂ ወዲ ሰብ ኢኻ፣ ክትጋገ ትኽእል፣ ብዙሕ ነገር ኣብ ላይፍካ ክህሉ ይኽእል። ላኪን ንዕኡ ክብትን ብጣዕሚ ደስታ ይስምዖ፣ በቃ ኢንጆይ ይገብሮ፣ ነሽዋ ይስምዖ። እዚ እቲ ሕማቕ፣ እቲ ናይ ሎማዓንቲ ብናይ ቅሰት ኣደም ዓለይሂ ሰላም ክንጅምር እንዲና። ኣብኡ ከኣ ረብል ዓለሚን ተጠንቀቑ ዝበለና ብዛዕባኡ እንተሃለወ እሱ ከኣ እንታይ እዩ? ሸይጣን ማለት እዩ። ስለዚ እንታይ ይብለና ኣብ ቅሰት ኣደም ዓለይሂ ሰላም ማለት እዩ፣ ኣብ ተፈላለየ ኣያት፣ ኣብዚ ቅሰስ ቁርኣን መን እዩ ዝበሃል ጸሓፊኡ? ፈድሊ ሓሰን ዓባስ ዝበሃል እዩ፣ ረሒመሁላህ። መምህርና ነይሩ ኣብ ኡርዱን። ሰብኣይ እዚ ስብሓንላህ ዓይነል ከሪም እዩ ነይሩ፣ ኣይርእን እዩ ነይሩ። ማሻኣላህ ዓለይ፣ ላኪን ብዙሕ መጻሕፍቲ እዩ ኣትሪፉ። ብዛዕባ ኢዕጃዝ ቁርኣን ዝብል ጽሒፉ ኣሎ፣ ካልእ መጻሕፍቲ እውን ጽሒፉ ኣሎ። ሓደ ካብኡ፣ ንሕና ኣብቲ ሙቀረር ናይ ጃምዓ ናይ ሸሪዓ ንመሃሮ ነበርና፣ ሓደ እዚ ነይሩ ማለት እዩ። እሱ ከኣ ቅሰስ ቁርኣን ብሓፈሽኡ ካብ ተፈላለየ ኣያታት፣ ካብ ተፈላለየ ሱራታት ኣምጺኡ፣ መጀመርታ ከምቲ ዝሓለፈ ብዛዕባ ቅሰት ቁርኣን ወይ ድማ ቅሰስ ቁርኣን፣ ቅሰስ ኣንቢያ እንታይ ከም ምዃኑ ተዛሪብና ነርና ማለት እዩ። ዝዝክሩ እንድሕር ኮንኩም፣ እንድሕር ተደየላ ከኣ ተመሊስኩም፣ ጠብዓን እቲ ቪድዮታት ጽቡቕ ናይ ኣብ ፌስቡክ ይኹን ኣብ ዩቱብ ኣቲኹም ተመሊስኩም ክተተሓሕዝዎ ትኽእሉ ማለት እዩ። فقصة آدم عليه السلام ኢሉና أولا من حيث الجزئيات والموضوعات والمواقف والمشاهد። ሕጂ እቲ ቅሰስ ቁርኣን ከምቲ ዝበልናዮ ቅድሚ ሕጂ ትዝክሩ እንድሕር ኮንኩም፣ እቲ ቅሳ ማለት ሲ፣ ንወዲ ሰብ እንድሕር ታሪኽ ኮይኑ፣ ከምዚ ያታ እንድሕር ኮይኑ፣ እዚ ጠብዓን ቅሰስ ቁርኣን ሓቂ እዩ፣ ቃል ናይ ረቢ እዩ። እቶም ሸኽስያት፣ እቶም ሰባት፣ ኩሉ ዝነግረና ዘሎ ረብል ዓለሚን ብዛዕባኣቶም ሓቂቃ እዩ ማለት እዩ። ላኪን፣ ወዲ ሰብ ብተፈጥሮኡ ከምዚ ሕጂ ንኣብነት ሕጂ እንድሕር ርኢኹም፣ ዝኾነ ድራማ ዝመጽእ ማለት እዩ። ድራማ ናይ ሓበሻ ድዩ፣ ድራማ ናይ ካልእ ናይ ዓረብ ድዩ፣ ወላ ናይ ቱርኪ፣ ሕጂ መጠረሽታ እዚ ኩሉ ሰብ ብጣዕሚ ዝስሕቦን፣ ያዕኒ ስጋ ፊትና ዘእተወሉ እንድሕር ርኢኹምዎ እዚ ድራማታት ወይ ተምስልያታት ዝበሃል ማለት እዩ፣ ናይ ቱርኪ ማለት እዩ። ናይ ቱርኪ ንምንታይ ብጣዕሚ ንፉዓት እዮም ኣቀራርብኦም ቀዳማይ ነገር፣ ላኪን እቲ ሒዞሞ መብዳእ ዝኸዱ እቲ ፊትናታት ግን፣ ነቲ ሰብ ያዕኒ ብጣዕሚ ላህው ከም ዝገብር ካብቲ ዲኑ፣ ግዚኡ ማለት ሲ ኣይትርኣይ ማለት ዘይኮነ፣ ብወገነይ፣ ላኪን እንታይ እዩ ዝጠቕመና ንሪኦ ሲ እንታይ እዩ ዝገብረና? ለኣኑ እቲ ንሪኦ ድራማ ሙኣከድ ኤፌክት ይገብረልና እዩ ህይወትና። እዚ ኩሉ ኣፍላማት ሰብ ዝሪኦ ገለ ኣብ ህይወቱ ጽልዋ ኣይገብረሉን ማለት ሙስተሒል። ይገብረልካ እዩ ጽልዋ። ብጣዕሚ ይገብረልካ እዩ። ብሕልፊ ኣብ ንእስነትካ ኮንካ ትሪኦ። ብሕልፊ ይዝከረና ኣነ ንሕና ቆልዑት ኮይና መናእሰይ ኮይና፣ ኣላ ይርሓሙ፣ በዓል ኣደይ ወለድና ኣይፈትዋን እየን ነይረን። እዚ ሙሰልሰላት እዚ ብጣዕሚ እየን ዝጸልኦ ነይረን። ንሕና ኣብ ስዑድያ ክንርኢ እንከለና እዚ ሙሰልሰል ማለት ንዓኣተን ያዕኒ ካብ ብዙሕ ስራሕ ዘትርፈካ ስለ ዝኾነ ደስ ኣይብለንን ነይሩ። ንሕና ግን ንከታተል ነይርና። ጠብዓን እንታይ መጺኣ ሙሰልሰል ሎማዓንቲ ክንደይ ሓልቃ በጺሓ። ጠብዓን ከምዚ ሕጂ ተመሊስካ ክትሪኦ ከማን ኣይትኽእልን ነይርካ። ቲቪ ናይ ቀደም እዩ ነይሩ። ላኪን ንዓና ብዙሓት ኣብ ህይወትና ጽልዋ ዝገበሩልና ካብቲ ሰማዕናዮ ኣይተርፍን ማለት እዩ፣ ብኸይርን ብሸርን ማለት እዩ። ሕጂ ኣነ ብወገነይ ንኣብነት ሕጂ የወዳድሮ ነይረ። እቲ ናይ ድራማ ሕብረተሰብ ዝሪኦ ዝነበርኩ ንኣብነት ናይ ምስሪ ምስቲ ናተይ ሕብረተሰብ ዝነበረ ማለት እዩ፣ ናይ ቤተሰበይ፣ ናይ ኣሕዋተይ፣ ናይ ባዕለይ ዝነበረ ምስኦም ከንፀባርቆ ከለኹ ብዙሕ ነገር ብጣዕሚ ደስ ኣይብለንን ነይሩ። ያዕኒ ደረጃ እኑ እቲ ናትካ ሕብረተሰብ ዘይትቕበሎ ይመፅእ። ምክንያቱ መንእሰ ኮንካ ቆልዓ ኮንካ ኣይርደአካን ማለት እዩ። ክተተሓሕዞ ወይ ድማ ኩሉ ሕብረተሰብ ነናቱ ኣለዎ ወይ ገለ ኩሉ ባህሊ ነናቱ ኣለዎ ኣይትብልን ኢኻ። ምክንያቱ ኣብቲ ክትሪኦ ከለኻ ንኣብነት እዚ ዓላቃ ናይ ወሉድን ወላድን ከመይ ነይሩ፣ ናይ ገሊኡ ብጣዕሚ ደስ ዝብለካ፣ ናይ ኣሕዋት ምስ ኣሕዋት ኮይኖም ብጣዕሚ ደስ ዝብለካ፣ ወይ ድማ ናትካ ብጣዕሚ ምስኡ ዝዋቃዕ ይኸውን ይኽእል። ስብሓንላህ። ስለዚ ብዙሕ ጽልዋ ስለ ዝገብረና ረብል ዓለሚን ከዓ ኣብ ቁርኣን በዚ ዓይነት መልክዕ ገይሩ ኣቐሚጡልና ማለት እዩ። ቅሳ ናይዞም ኩሎም ቅሰሰል ኣንብያ ጥራይ ዘይኮኑ ቅሰሰል ቁርኣን ዝበሃል ከዓ ተፈላለየ ዛንታታት ኣቐሚጡልና ኣብኡ፣ ካብኡ ንሕና ክንመሃረሉ መታን። ንምንታይ እዩ እዚ ረብል ዓለሚን ዝነግረና ዘሎ ብዛዕባ ናይዞም እዚኦም ሰባት? ንኣብነት ከም ዝበልናዮ ኣብ ሱረት ልካህፍ፣ ሱረት ልካህፍ ንባዕላ ብዙሕ ቅሰስ ኣለዋ። ንባዕላ ሓንቲ ሱራ ሲ ክንደይ ዓይነት ቅሰስ ኣለዋ። ናይ ቅሰት ልክድር ምስ ሙሳ፣ ናይቶም ኣስሓብ ልጀና፣ ናይቶም ኣልፊትያ፣ ናይ መናእሰይ ሃዲሞም ካብቲ ሕብረተሰቦም ወይ ድማ ዝኸዱ ናብ በዓቲ ዝኣተዉ ማለት እዮም። ወካልእ ናይ ዙልቀርነይን ኣሎ፣ ናይ ያእጁጅ ወማእጁጅ። እዚኣቶም እዚ ኩሉ ቅሳ ኣብ ሓንቲ ሱራ ከማን ክንደይ ኣሎ ማለት እዩ። ወሊዛሊክ ንሕና ማእሙሪን ኩሉ ሰሙን ጅምዓት ጅምዓት ክንቀርኦ፣ ለኣኑ ኑር ካብ ሓደ ሰሙን ስጋብ እቲ ሓደ ሰሙን ዝመጽእ ኑር ስለ ዝኾነት ማለት እያ። ክንደይ ዕብራታት ስለ ዘለዋ ከኣ ንመጻኢ ዝኸውን ነገራት ስለ ትነግረና ማለት እዩ። ብኸምዚ መልክዕ ረብል ዓለሚን ኣቐሚጡልና። ወሙትዓ እዩ ሰራሓተን። ዝገርመኩም ወላሂ ኣልዓዚም ቁርኣን ክትቀርኦ ከለኻ ደይጽገብ ነገር እዩ። ለኣኑ ወላ ደጋጊምካ 100,000፣ ያኒ ንሕና ኩላትናስ ደቂ ሰባት ሲ ክንደጋግም ደስ ኣይብለና። ሓደ ሰብ ወላ ዕላል ኣዕሊሉካ ነይሩ ክደግመልካ ከሎ ከማን ደስ ኣይብለካ። ወመዓ ዛሊክ ፊልም ርኢኻዮ ሓንሳብ ካልኣይ ክትሪኦ ሳልሳይ ክትሪኦ ክላእ ሪኦዮ እንደ ነይረ ኢኻ ትብል። ቁርኣን ግን ከምኡ ዝበሃል የለን። ቃል ናይ ረቢ ስለ ዝኾነ ኣይጽገብን እዩ። ቀዳማይ ነገር ኣይምነውን እዩ፣ ኣይኣርግን እዩ፣ ኣይብልን እዩ። ከምዚ ማንም መጽሓፍ ጽሒፍካዮ ዘንበብካዮ ኣይኮነን። ለኣኑ ከላሙላህ ኩሉ ግዜ ህይወት ኣለዎ። ክትቀርኦ ከለኻ ሲ ሩሕ ኣለዎ እቲ ቁርኣን። ስብሓንላህ ቃል ናይ ረቢ ስለ ዝኾነ ብሕልፊ ተደቡር ተጌርናሉ፣ ብሕልፊ ተዓሙቕ እንድሕር ጌርናሉ ከዓ ግደፍዎ። ስብሓንላህ ኣብ ኩሉ ኣያ እንታይ ካብዚኣ ተማሂረ፣ እንታይ ትብል እዛ ኣያ እዚኣ ወይ እንታይ ትብል እዛ ቅሳ እዚኣ ኢልና ተነቕምጦ ነርና ብዙሕ ነገር ንምሃር ማለት እዩ። ወሊዛሊክ ኣብ ናይ ቅሰት ኣደም ዓለይሂ ሰላም ከዓ ብዙሕ ነገር ትምህርቲ ኣለዎ ማለት እዩ። መጀመርታ ኣብ ሱረት ኣልኣዕራፍ፣ ኣብ ሱረት ጣሃ፣ ኣብ ሱረት በኑ እስራኤል ትብል፣ ኣልሕጅር፣ ኣልካህፍ፣ ኣልበቀራ ኩሉ ምፅዎ ማለት እዩ። ስለዚ ኣብ ሱረት ሳድ ኢሉ፣ أما في سورة صاد ኢሉ فبدأت الحديث عن قصة آدم بقوله تعالى እንታይ ኢሉ? إذ قال ربك للملائكة إني خالق بشرا من طين فإذا سويته ونفخت فيه من روحي فقعوا له ساجدين። እዚ ኣብ ሱረት ሳድ ማለት እዩ፣ ኣያ 71 ስጋብ 72 ዘሎ ማለት እዩ። ኣብዚ ኣያት እዚ ከዓ እንታይ ትገልጸልና ኢሉ? وتحدثنا الآيات أن الملائكة سجدوا أجمعون إلا إبليس استكبر وكان من الكافرين. وحينما سأله الله لما لم تسجد لما خلقت بيدي استكبرت أم كنت من العالين؟ أي ما الذي منعك عن السجود؟ أهو استكبارك الذي لا داعي له أم كونك ترى نفسك حقيقا جديرا بالعلو والتفضيل ኢሉ ማለት እዩ። فإن كثيرا من المستكبرين لا يكون هناك سبب يدعو لاستكبارهم. أجاب بأنه خير من آدم لأنه خلق من نار وخلق آدم من طين. وقيل له اخرج مرجوما ملعونا إلى يوم الدين. وطلب الإنذار والإمهال إلى يوم يبعثون، لكنه لم يجب إلى ما طلب، وإنما أنذر إلى يوم الوقت المعلوم. وأقسم بعزة الله أن يغويهم أجمعين إلا المخلصين من عباد الله. وقال الله: الحق والحق أقول. يقول بأنه سيملأ جهنم منه ومن أتباعه أجمعين. هذا ما جاء في سورة ص. وهذه الآيات الكريمة ገልጸልና ማለት እዩ። ሕጂ እዚ እንታይ ማለት እዩ? ረብል ዓለሚን ንኣደም ዓለይሂ ሰላም ምስ ኸለቆ ማለት እዩ፣ ፈጢርዎ፣ ካብ ጭቃ ፈጢርዎ። ድሕሪኡ ነቶም መላኢካ እምበኣር ስገድሉ፣ ናይ ሰላምታ ሰላት ስገድሉ ተባሂሉ፣ ኩላቶም ሕራይ ኢሎም፣ ኢላ ኢብሊስ ማለት እዩ፣ ኣብዩ። ሕጂ ንምንታይ ኢኻ ኣይሰግደሉን፣ ሰላምታ ኣየቕርበሉን ኢልካ? ሕጂ ብዙሕ ሰብ ክንሰግድ ክንብል ከለና ንኣደም ክሰግደሉ እንከሎ ምስጋድ ናይ ምንታይ ይመስለኩም? ናይ ሰላምታ እዩ እምበር ከምዚ ንረቢ ንሰግደሉ ኣይኮነን። ስጁድ ተሕያ ይበሃል፣ ሰላምታ በቃ። መላኢካ ኩላቶም ወሪዶም ንኣደም ዓለይሂ ሰላም፣ መጀመርታ ወዲ ኣዳም ተፈጠረ ማለት እዩ። ረቢ ክብረት ገይሩሉ፣ ኣኽቢርዎ። ሸይጣን ከዓ ኣነ ኣይሰግደሉን እየ ኢሉ። ንምንታይ ኢኻ ዘይትሰግደሉ ኢሉ ረብል ዓለሚን ምስ ሓተቶ፣ ኣነ እኮ ካብ ሓዊ ኢኻ ኸሊቕካኒ፣ ኣነ ተፈጠርኩ ካብ ሓዊ እየ። ስለዚ ስለ ዝበለጽኩ ኣነ ከመይ ኢለ እየ ንዕኡ ዝሰግደሉ ኢሉ ማለት እዩ። ሕጂ እንድሕር ርኢናዮ ኢሉ ኩሎም እዞም ኪብርያእ ዘለዎም ሰባት ማለት እዮም፣ ደቂ ሰባት ክኽበሩ እንከለዉ እንታይ እዩ ምኽንያት መኸበሪኦም? ሓደ ሓደ ግዜ ኣይትፈልጥን ኢኻ። እንታይ ዘኽብር ኣለዎ ካብ ካልእ? ኪብርያእ ማለት ናይ ረቢ እዩ ኪብርያእ። ኣስላማይ ኮይኑ ሙእሚን ኮይኑ ኪብርያእ ዝበሃል ፈጺሙ ክኽበር የብሉን ማለት እዩ። ስለዚ ኣብዚ ኣያት እዚ እንታይ ኢሉ ይገልጸልና ማለት እዩ? ቀጺሉ እንታይ ይብለና? وإذ قال ربك للملائكة إني خالق بشرا من طين فإذا سويته ونفخت فيه من روحي فقعوا له ساجدين فسجد الملائكة كلهم أجمعون إلا إبليس استكبر وكان من الكافرين. قال يا إبليس ما منعك أن تسجد لما خلقت بيدي أستكبرت أم كنت من العالين؟ قال فأنا خير منه خلقتني من نار وخلقته من طين. قال فاخرج منها فإنك رجيم وإن عليك لعنتي إلى يوم الدين. قال رب انظرني إلى يوم يبعثون. قال فإنك من المنظرين إلى يوم الوقت المعلوم. قال فبعزتك لأغوينهم أجمعين إلا عبادك منهم المخلصين. قال فالحق والحق أقول لأملأن جهنم منك وممن تبعك منهم أجمعين. سبحان الله። ስለዚ እንታይ ኢሉ ማለት እዩ? ስጋብ እቲ የውም ዲን ኣጽንሐኒ ተባሂሉ ኢሉ ሓቲቱ ማለት እዩ። ረብል ዓለሚን ኢላ ወቅቲ ማዕሉም፣ ረብል ዓለሚን ኣብቲ ዝወሰኖ ጎይታ ስጋብ ሽዑ ክትጸንሕ ኢኻ ኢልዎ ማለት እዩ ንኢብሊስ። ሕጂ ንሕና ኩላና ክንፈልጥ ዘለና እንታይ እዩ? ሸይጣን ኢብሊስ ዋና ቀንዲ ጸላኢና እዩ ማለት እዩ። للملائكة إني خالق بشرا من طين فإذا سويته ተኸፊቱ ባዕሉ። ኦኬ። ጸላኢና፣ ቀንዲ ጸላኢና ማለት እዩ። እሱ ከዓኒ ንሕና ኩሉ ግዜ ረብል ዓለሚን ዘጠንቅቐና ዘሎ ብዛዕባኡ እንታይ እዩ? ሸይጣን ናብ ጀሃነም ንኸእትወና ኩሉ ግዜ ጻዕሩ ስለ ዝኾነ፣ ለይትን ቀትርን ጻዕሪ ናሃቱ ስለ ዝኾነ፣ ንሕና ከኣ ፈሊጥና ዓላ ኣሳሱ ክንንቀሳቐስ ኣለና። ጠብዓን ሸይጣን ጥራይ ጸላኢና ኣይኮነን። ረብል ዓለሚን ነጊሩና እዩ፣ ነፍሲ ኣላ፣ ሸይጣን ኣላ፣ ሸያጢን ልኢንስ ኣለዉ፣ ጅኒ ኣለዉ፣ ዝተፈላለዩ ጸላእቲ ኣለዉ። ሓደ ዓይነት ጸላኢ ኣይኮነን ዘለና። ወላ ፈታዊኻ መሲሉ ከማን ጸላኢኻ ክኸውን ይኽእል። ወላ ውላድካ ጸላኢኻ ክኸውን ይኽእል። ሰበይትኻ ጸላኢትካ ክትኸውን ትኽእል እያ፣ እንድሕር ናብቲ ሓቂ መንገዲ ዘይትወስደካ ኮይና። ሰብኣይካ ኮይኑ ናብ ጀሃነም መንገዲ ዝወስደካ እንድሕር ኮይኑ ጸላኢኻ እዩ። ለኣኑ ኣለዉ ክንደይ ከምኡታት ምሳኻ ዝነብሩ ሰባት ንዑ ስገድ ኢልካዮም ኣይሰግዱን፣ ንዓ ስገድ ኣይብሉኻ። ያዕኒ እዚኦም መንገዲ ሓቂ ዘይወስዱኻ እንድሕር ኮይኖም ካብ ሸይጣን ዝገደዱ እዮም። ንምንታይ ዓል ኣገል ሸይጣን ሲ ኣዑዙ ቢላህ ኢልካ ክተርሕቆ ትኽእል፣ ዚክሪ ረቢ ጌርካ ክተርሕቆ ትኽእል። እዚኣቶም ምሳኻ ዝነብሩ ለይትን ቀትርን ግን እንድሕር ንረቢ ዘይዘክሩኻ ሰብ ኮይኖም ብጣዕሚ ሓደገኛታት እዮም። ፈብታሊ ንዕኡ እዩ ኸዓ ንሕና ኩሉ ግዜ እቲ ምሳና ዝኸይድ፣ ምሳና ዝጓዓዝ። ዑለማ እንታይ ይብሉ ነይሮም መስለኩም? ስብሓንላህ፣ ንሕና ንፈቱ ይብሉ ነይሮም ቀደም ቶም ሳሊሒን ታቢዒን ረቢ ዝሃቦም ሰባት። ርኢናዮ ሲ ረቢ ዘዘክረና ኢና ንፈቱ ይብሉ ነይሮም። ርኢ ኣቢልካዮ ሲ ሶላት ይዝከረካ፣ ርኢ ተቢልካዮስ ናይ ጾም ይዝከረካ፣ ወይ ርኢ ኣቢልካዮ ስብሓንላህ ናይ ረቢ ይዝከረካ። ምስኣቶም ክንቀሳቐሱ ጥራይ ደስ ይብሎም። ገሊኡ እኮ ርኢኻዮ ሙዚቃ ክዝከረካ ይኽእል፣ ገሊኡ ርኢኻዮ ገለ ሕማቕ ነገር ክዝከረካ ይኽእል። ለኣኑ ዓላ ሓሰብ እቲ ተወጅሁ ናይቲ ሰብ ኣብቲ ህይወቱ ዝገብሮ ናይ ግድን እንታይ ዓይነት መምርሒ ሒዙ ይኸይድ ንዕኡ ንዓኻ እውን ጽልዋ ይገብረልካ ማለት እዩ። ኩላትና ወይ ተጸለውቲ ኢና ወይ ጸለውቲ ኢና። ጽልዋ ኣይመጸንን እዩ ዝበሃል ነገር የለን። ወላ ኢማነኛ ኮይኑ ከማን ኩሉ ግዜ ክጥንቀቕ ኣለዎ ማለት እዩ። ለኣኑ ወዲ ሰብ ድዒፍ እዩ። እቲ ኢማን ናህና ሓንሳብ ይድይብ፣ ሓንሳብ ይጎድል። ዘንቢ ብዙሕ ክንገብር እንከለና ይጎድል። ጽቡቕ ስራሕ ክንሰርሕ ከለና ከዓ ይልዕል። ከምዚ ተምፕሬቸር ናይ ወይዘር ድዩ ናይ ገለ ይጎድልን ይውስኽን ስለ ዝኾነ ኩሉ ግዜ ምዝኻር የድልየና። ናብ ረቢ ክንጽጋዕ የድልየና፣ ዱዓ የድልየና ማለት እዩ። ወሊዛሊክ ሸይጣን ከምኡ ኢሉ ክኣቢ እንከሎ ማለት እዩ። ንምንታይ ኢሉ ክኣቢ እንከሎ ረብል ዓለሚን እምበኣር ክትጸንሕ ስጋብ ተወሰነ ግዜ ኢልዎ። ግን ሸይጣን ከዓ እንታይ ኢሉ ፕሮሚስ ኣትዩ ማለት እዩ? ክምሕል ከሎ ስምዕዎ እንታይ ኢሉ ምሒሉ ማለት እዩ ሸይጣን። ቃለ ፈብዕዘቲካ፣ ብናይ ረቢ ዕዛ እዩ ምሒሉ። በቲ ናትካ ዕዝ፣ በቲ ናትካ ክእለት ጎይታይ ይምሕል ኣለኹ ኢሉ ማለት እዩ። ለኣቕውየነሁም ኣጅመዒን፣ ንኹላቶም ከጥፍኦም እየ ኢሉ ማለት እዩ። ኣቕውየነሁም ማለት ሲ ሓደ ሰብ ኣሎ፣ ሕጂ ተረገም ዝኾነ ሰብ ኣሎ። ከምኡ ቀስ እንዳበለ መፂኡ፣ ዳይሬክት ዘይኮነ ኢንዳይሬክት ቀስ እንዳበለ ናብቲ ሓራም ነገር የእትወካ። ያኒ ኢቕዋእ ይገብረልካ። ኢቕዋእ ማለት ከምዚ፣ ያኒ ጸላኢኻ እኳ ዳይሬክት ስለ ትፈልጦ ትጥንቀቐሉ ኢኻ። ፈታዊ መሲሉ ግን፣ ንዓትካ ደጋፋይ መሲሉ ግን፣ ናትካ ሓጋዛይ መሲሉ ግን ናብ ሕማቕ ነገር ክወስድ ክጽዕር ይኽእል። ኢቕዋእ ሸይጣን ከዓ ከምኡ እዩ ዝገብር። እንታይ ኣለዋ እዚኣ ተግበርካያ? እንታይ ኣለዋ ከምዚኣ? ሓንቲ ግዜ እንታይ ሽግር ኣለዎ? ከምዚ ድሕር ጌርካ እንታይ እሞ መን ክርእየካ ኢሉ እዩ? ከምኡ እንዳበለ ቀስቀስ እንዳበለ ሸይጣን ዘእትወካ ማለት እዩ። ስለዚ ለኣቕውየነሁም ኣጅመዒን ኢሉ። ክትርኢ ኩላቶም ተዘየጥፊአዮም፣ እንተዘየሰሓሒተዮም፣ ምስሕሓት ማለት እዩ። ኢቕዋእ ማለት መፂለይ እቲ ቃል ናይ ትግርኛ። ኢቕዋእ ማለት ንኣብነት ሕጂ ሓንቲ ጓል ኣንስተይቲ ንወዲ ተባዕታይ ኢቕዋእ ክትገብረሉ ትኽእል። ብመልክዓ፣ ብገለ ብገለ፣ ብተፈላለየ ነገር፣ ያኒ ብረቢ ዝፀልኦ መንገዲ ኢቕዋእ ክትገብረሉ ትኽእል። ያኒ ንምንታይ ወዲ ተባዕታይ ናይ ጓል ኣንስተይቲ ተኸታላይ ስለ ዝኾነ ኢቕዋእ ክትገብረሉ ትኽእል መሰለን። ከምኡታት ያኒ ኣብ ተፈላለየ ዝተጥቀመሉ ቃላት ማለት እዩ። ስለዚ ምስሕሓት ከሰሓሕተካ ይኽእል እዩ። ሰበይቲ ጥራይ ኣይኮነን ሰብኣይ። ሰብኣይ ከማን ጓል ኣንስተይቲ ከሰሓሕታ ይኽእል እዩ። ደይሓሰበቶ፣ ኣብ ኢማና እንዳሃለወት፣ ኣብ ጽቡቕ መንገዲ እንዳሃለወት፣ ተረገም ሰብ መጺኡ ከምኡ ገይሩ ከሰሓሕታ ይኽእል እዩ። ከውድቓ ይኽእል እዩ። ናብቲ ስሕተት ከዓ ከእትዋ ይኽእል እዩ። ወዲ ሰብ፣ ማንም ሰብ ኣብ ጌጋ መዓልቲ ክውዕል ይኽእል ማለት እዩ። ፐርፌክት ሰብ የለን። ረብል ዓለሚን ብሱትራ ስለ ዝገበረና እዩ እምበር፣ ናይ ኩላትና ዘንቢ ተዝወፅእ ነይሩ፣ መቸም ነስኣል ኣላህ ስብሓን ወተዓላ ኣብ ኣዱንያን ኣብ ኣኺራን ሰትሪ ይግበረልና። ብዙሕ ዝኑብ ኣለና። ስለዚ ኢሉ ማለት እዩ ከምኡ፣ ድሕሪኡ እንታይ ኢሉ ማለት እዩ? ኣጅመዒን ኢላ ዒባደከ ሚንሁም ኣልሙኽለሲን። ሕጂ እንታይ ኢሉ ማለት እዩ? ሸይጣን እውን ፈሊጥዎ፣ ብጀካ እቶም ናትካ ባራዩ ዝመረፅካዮም ባራዩ ተዘይኮይኑ ግን ኩላቶም ከጥፍኦም እየ ኢሉ። ኩላቶም ክእትዎም እየ ናብቲ ሕማቕ ኢሉ። ላኪን እቶም ሙኽለሲን ማለት እቶም ተመረፁ፣ ተወሰኑ ሰባት ኣለዉ፣ ረቢ ዝመረፆም፣ ያኒ ሙኽለሲን ዝፀረዩ ፅሩያት። ረቢ ኸይር እንድሕር ደሊልካ እኳ እዩ ኣብቲ ሓቂ መንገዲ ዘፅንሐካ፣ ብድሌትካ ጥራይ ኣይኮነን። ስብሓንላህ። ፈኢሉ ኢላ ዒባደከ ሚንሁም ልሙኽለሲን፣ እዚኦም ንበይኖም ተዘይኮይኑ፣ ረብል ዓለሚን ከዓ እንታይ ኢሉ መሊስሉ ማለት እዩ? ረብል ዓለሚን ከዓ ኢልዎ፣ ቃላ ፈልሐቁ ወልሐቀ ኣቁል፣ እምበኣርከስ ኣነ እውን ሓቂ እየ ዝዛረብ ኢሉ ረብል ዓለሚን። ለኣምለኣነ ጀሃነመ ሚንከ ወሚመን ተቢዓከ ሚንሁም ኣጅማዒን። እምበኣርከስ ፍለጥ እስኻ እውን ንዓኻን ነቶም ንዓኻ ተኸቲሎም ዝኸዱን ኩልኻትኩም ጀሃነም ብኣኻትኩም ክመልኣ ኢሉ ከዓ ረብል ዓለሚን ቃል ኣትዩ ማለት እዩ። ስለዚ ናይ ቅሳ ኣደም ማለት እዩ ብከምዚ ይጅምር ማለት እዩ። ኣብ ካልእ ሱራ ከዓኒ ወለቀድ ኸለቅናኩም ثم صورناكم ثم قلنا للملائكة اسجدوا لآدم فسجدوا إلا إبليس لم يكن من الساجدين። ኣብ ካልእ ሱራ ከዓኒ ዝገልጸልና ማለት እዩ። ኣብ ሱረት ኣልኣዕራፍ ويسأل وما منعك ألا تسجد إذ أمرتك፣ ንምንታይ ኢኻ ኢልዎ ረብል ዓለሚን። ويجيب إجابته الناشئة عن استكباره وأنانيته وشعور بالعلو فيقال له اهبط منها فما ينبغي له أن يتكبر فيها، وبعد الإهباط يؤمر بالخروج ويحكم عليه بالصغار، ويطلب الإنذار فيجاب دون تحديد الوقت، ثم يؤمر بالخروج مذموما مدحورا لمن تبعه منهم جهنم وله كذلك። ስለዚ እንታይ ይኸውን ኣሎ ማለት እዩ? ኣብዛ ኣያ እዚ ከዓ ዝገልጸልና ኣብቲ ካልእ ሱራ ማለት እዩ፣ ረብል ዓለሚን ምስ ሓተቶ ንምንታይ ኢኻ ዘይተቐበልካ ምስ ተባሃለ ማለት እዩ፣ ክብርያ ሒዝዎ በቃ ኣንነት፣ ኣንነት። እዚ ክብርያ ኣንነት እንድሕር ርኢና ሕጂ፣ ኩላትና ንሕሰቦ ስጋብ ክንደይና እዩ ወዲ ሰብ ኣብዚ እዋን እዚ ብዙሕ ሰብ ክብርያ ዝስምዖ ብመንነቱ፣ ብዓዱ፣ ብገለ፣ ብሕብሩ፣ ብገለ፣ ያኒ ስብሓንላህ ብዙሕ ሰብ ክብርያ የርእየካ። ያዕኒ ኣፍሪቃዊ ጸሊም ኮንካ ኣብ መንጎ ጸዓዱ ኣብ ካልእ ክትከይድ ከለኻ መሰለን በቃ በቲ ናቶም ሕብሪ ክብርያ የርእዩኻ። ኣስላማይ ኮንካ ኣብ መንጎ ካልእ ክትርኢ ከለኻ እሱ ከዓ በቲ ናሃቱ ክብርያ የርእየካ። ክብርያ እስትክባር እዩ፣ ካልእ ወላ ሓንቲ የብሉን። ሓደ ሰብ ኣስላማይ ሙእሚን ኮይኑ ከዓኒ ንሕና ከዓ ነንሕድሕድና ከሙእሚኒን ከዓ ክንክበር ከም ዘይብልና እስልምና ከልኪሉና። ኢነመ ልሙእሚኑና ኢኽዋ ኢሉና ረብል ዓለሚን። ብዘይግድስ ካበይ ንምጻእ፣ ካበይ ንኹን፣ ካብ ዝኾነ ተፈጥሮ ንኹን፣ ካብ ዝኾነ ሕብሪ ንኹን፣ ካብ ገለ ንኹን፣ ኢነመ ልሙእሚኑና ኢኽዋ ኢሉና ረብል ዓለሚን። ኣሕዋት ስለ ዝኾንና ክንከባበር ኣለና። እቲ ሓደ ንሓደ ክኽበረሉ፣ እቲ ሓደ ንሓደ ኣብሊጹ ነብሱ ክርኢ ከም ዘይብሉ ማለት እዩ። ወኢላ ዝኽበር ሰብ እንድሕር ኮይኑ ናይ ሸይጣን ጠባይ ከም ዘለዎ ኩላትና ክንፈልጥ ኣለና ማለት እዩ። ለኣኑ ረብል ዓለሚን ከምኡ ኢሉ እዩ። በቃ ኪብርያ ናተይ ክዳን ኢሉ ረብል ዓለሚን። ኣልኪብርያኡ ሪዳ ኢሉ፣ ናተይ ክዳን እዩ፣ ናይ ረቢ ክዳን እዩ ኪብርያ ማለት። ረቢ ተተኸበረ የምሕረሉ እዩ። ረቢ እዩ፣ ኸላቂ እዩ፣ ፈጣሪ እዩ። ስብሓነሁ ወተዓላ። መን ኣሎ ንዑ ዝመስል? ተተኸበረ የምልክዓሉ እዩ። ወዲ ሰብሲ ዓላኤ ንምንታይ እዩ ዝኽበር? ንምንታይ እዩ ዝኽበር ሕጂ? ሸይጣን ተኸቢሩ ከማነይ ጽቡቕ ኣይረኸበን። ፈረብል ዓለሚን ኢሉ ዘራ ዘራ እዚኣ ንእሽተይ ክንዲ ጣፍ ትኸውን ክብርያ እንድሕር ኣላቶ ረብል ዓለሚን ኣይሳምሖን እዩ። ለኣኑ ክብርያ ናይ ሸይጣን እዩ። ስለዚ ነቲ ናተይ ክዳን ከዓ ነቲ ናተይ ሪዳእ ከዓ ክኽደን ኢሉ ዝፈተነ ድማ ንዓይ እዩ ጦርነት ዘልዕል ዘሎ ኢሉ ረብል ዓለሚን። ሓደ ሰብ ሙተከብር እንድሕር ኮይኑ፣ ሙተቐጥርስ እንድሕር ኮይኑ፣ ሓደ መዓልቲ ናሃቱ ይጸበ ማለት እዩ። ረቢ ከዓ ከርእዮ እዩ ማለት እዩ፣ ፊ ዱንያ ወፊል ኣኺራ። ስለዚ እንታይ ኢሉ ማለት እዩ? እሱ ከምኡ ኢሉ ስለ ዝኣበየ፣ ያዕኒ ሕማቕ መልሲ ስለ ዝመለሰ፣ ስለ ተኸበረ ማለት እዩ፣ ረብል ዓለሚን እምበኣርከስ ውረድ ኢልዎ ማለት እዩ። ካብቲ ዝነበሮ ጀነት ወሪዱ እህብጥ ኢልዎ ውረድ፣ ኣጽንሐኒ ስለ ዝበለ ከዓ ስጋብ ተወሰነ ግዜ ክትጸንሕ ኢኻ ተባሂሉ ማለት እዩ። እምበኣር ንዓኻን ነቶም ከምዚ ከማኻ ዝኣምሰሉ ሰባት ከዓኒ ጀሃነም ይጽበየኩም ኣሎ ኢሉ ማለት እዩ። ወቀውሊሂ መዝሙመን ሚነ ዘም ወቀውሊሂ መድሑራን ኣይ መጥሩደን። መዝሙም ማለት ረብል ዓለሚን ናይ ዝገበሮ፣ ናይ ሸይጣን ዝገበሮ ስራሕ ጸሊእዎ፣ ያዕኒ ዘመሁ ይበሃል። ሓደ ሰብ ዘም ክገብረካ ከሎ፣ ያዕኒ ምሻሎ ሕማቕ ብሕማቕ ገይሩ እንተ ኣሽሙ ክርእየካ ከሎ። መድሑረን ከዓ ያዕኒ ኣድሒርዎ ረብል ዓለሚን። ትግርኛ እውን ኣድሒርዎ፣ መድሑረን ኣድሒርዎ። ካብቲ ዝነበረ ጀና፣ ካብቲ ዝነበረ ጽቡቕ ቦታ ዝነበረ ሪሕቑ። ብምንታይ? ክብርያ ስለ ተከበረ ማለት እዩ። ክክበር ስለ ዘይግብኦ ኣውፂእዎ ማለት እዩ። ስለዚ እዚ መዝሙመን መድሑረን ካብኡ ኣይ መጥሩደን ወኢነማ እስተሐቀ ሀዘይን ልወስፈይን መዓን ፈሁወ ሙስተሐቅ ሊዘም ሊትሳፊሂ ብረዛኢል ሰይአ ወስተሐቀ ጠርድ ሊየኩነ በዒደን ዓን ኣርዋሕ ልኸይራ ሰዋእ ካኑ መላኢካ ኣም ልኸይሪና ምን ልበሸር ኣንብያእ ካኑ ኣም ገይረ ዛሊክ። ንምንታይ ረብል ዓለሚን ከ ኣርሒቕዎ? ንምንታይ ኣዑዙ ቢላህ ምን ሸይጣን ረጂም ክንብል ከለና ይርሕቕ ይጎይ ሸይጣን? እዚኣ ቃል እዚኣ እንድሕር ሰሚዑ ንምንታይ? ምንታይ እንድሕር ኢልና እዘን በዘን ክልተ ሕማቕ ነገራት ሸይጣን ስለ ተገለጸ ማለት እዩ። መዝሙመን መድሑራ ረብል ዓለሚን ጸሊእዎ ማለት እዩ፣ ኣውፂእዎ። ካብቲ ኸይረኛ ኣርዋሕ ዝኾነ ከዓ ደቂ ሰባት ይኹኑ መላኢካ ይኹኑ፣ ንኣብነት መላኢካ ኣብ ኩሉ ቦታ ኣለዉ። ኣንብያታት፣ እቶም ሳሊሒን ኸይሪን ደቂ ሰባት ከዓኒ ንኽርሕቑ ካብኡ ሸይጣን ካብኣቶም ንኽርሕቕ ረብል ዓለሚን ገይርዎ ማለት እዩ። ስብሓንላህ። እዚ ከዓ ምን ፈድልላህ ዓላ ዒባዲሂ ሳሊሒን፣ ነቶም ሳሊሒን ዝኾኑ ዒባዱ ማለት እዩ ረብል ዓለሚን ከመይ ከም ዝገበረሎም የርእየና ማለት እዩ። ኣለኹም ዶ ኣሕዋት? ኦኬ። ሸር ክትገብሮ ተስፋ ገብር፣ ለኣኑ ብዙሕ ሰብ ስለ ደይኣተወ። ማሻኣላህ፣ ላኪን ኣልኸይር ፊኩም ወበረካ፣ ኩልኻትኩም ባረከላ ፊኩም። ቀንዲ ንሕና ኩላትና ኣብዚ ኮፍ ኢልና ረቢ ክንዝክር ከለና ረብል ዓለሚን ኣጅሪ ይቑጸረልና። ናይ ዝበዝሐ ናይ ዝወሓደ ኣይኮነን። ቀንዲ ዚክሩላህ ዘለዎ ቦታ ኩሉ ግዜ ንስኻትኩም እውን ዚክር ናይ ረቢ ኢልኩም ኮፍ ኢልኩም፣ ኣነ እውን ዚክር ናይ ረቢ ኢለ ኮፍ ኢልና፣ ኩላትና ረብል ዓለሚን ኣጅሪ ክተበልና ማለት እዩ። ንዝበጽሖም ከኣ ንዘይበጽሖም የብጽሑሎም ማለት እዩ። በርዱ ኣጅሪ ኩላትና ሸር ክንገብር ከለና ሊላሂ ተዓላ ኢልና እዚ ዕልሚ እዚ ክበጽሕ ኢልና ክንገብር ከለና ኩላትና ኣጅሪ ንካፈል ማለት እዩ። ስለዚ ቀጺሉ እንታይ ይብለና? እታ ሰዓታትና እውን ክንሪኣ። ኦኬ፣ 30 ደቂቃ ጌርና ኣለና፣ 29 ደቂቃ። ولكنه هنا يبالغ في الانتقام كما حدثتنا سورة الأعراف، ويأخذ على عاتقه أن لا يدع ثغرة إلا ويأتيهم منها. قال تعالى። ስብሓንላህ፣ ሸይጣን ከዓ ኸላስ ጸላኢኻ ክበሃል እንከሎ፣ ስብሓንላህ፣ ኣብ ኣዱንያ ዘሎ ሰብ ከማን ከምኡ እንዲ ሓደ ሓደ ግዜ ጸላኢኻ እንድሕር ኮይኑ እግሪ እግርኻ እዩ ዝከታተለካ። እንታይ ሕማቕ ጌርካ ይፈልጥ፣ እንታይ ጽቡቕ ጌርካ ይፈልጥ፣ ቤና ተውድቐካ፣ ቤና ተጉህየካ ይፈልጥ። ብኣኣትዩ ከዓኒ ክሓባሩኽ ይደሊ። ንምንታይ? ከሕርቐካ ስለ ዝደሊ። ጸላኢ ጸላኢ እዩ። ጸላኢ ብፍጹም ጽቡቕ ክለኽየካ ክቐብአካ ኣይክእልን እዩ ማለት እዩ። ያዕኒ ጽልኡ ከዓ ካብ ምንታይ ተበጊሱ እዩ እንድሕር ርኢናዮ፣ ያ ከምዚ ክብርያ ክኸውን ይኽእል፣ ወይ ሓሰድ ክኸውን ይኽእል፣ ወይ ቅንኢ ክኸውን ይኽእል፣ ወይ ብዙሕ ተፈላለየ ምኽንያት ክኸውን ይኽእል ማለት እዩ። ወይ ኬዝ ይህልወካ ኣብ መንጎኻ ክኸውን ይኽእል፣ ብዙሕ ነገር ማለት እዩ። ወሊዛሊክ እዚ ሸይጣን እዚ ከዓ ምሳና ኬዝ ኣለዎ ማለት እዩ። በቃ ኸላስ ነቦና ኣደም ንኣዴና ሓዋ ካብ ጀና ሰበብ ኮይኑ ንመሬት ንኸውርዶም ዝበቕዐ ሰብ፣ ተፈጥሮ ማለት እዩ። ሰብ ኣይኮነን፣ ተፈጥሮ እዩ። ለኣኑ ካብ ሓዊ ስለ ተኸለቐ፣ ተፈጥሮ እዩ። ወማዓ ዛሊክ ከዓኒ ኸላስ ቃል ኣትዩ ማለት እዩ፣ ወይ ድማ ሕነ ኣትዩ ማለት እዩ። ነዚኦም ሲ ከርእዮም እየ፣ ነዞም ደቂ ሰባት ዝበሃሉስ ከርእዮም እየ፣ ኩሎም ምሳይ ተኣኪቦም ጀሃነም ተዘይኣትዮም ሲ ከርእዮም እየ ኢሉ። ስብሓንላህ። እዚ ከዓ መን እዩ ዝነግረና? ጠብዓን ቁርኣን እዩ ዝነግረና ማለት እዩ። እንታይ ኢሉ? قال فبما أغويتني لأقعدن لهم صراطك المستقيم لآتينهم من بين أيديهم ومن خلفهم وعن أيمانهم وعن شمائلهم ولا تجد أكثرهم شاكرين። ስብሓንላህ፣ እዚ ያዕኒ ግርም እዩ ዝብለካ። ለኣኑ ረብል ዓለሚን እንታይ ኢልዎ ንረብል ዓለሚን ማለት እዩ? قال ኢሉ فبما أغويتني፣ በቲ ንዓይ፣ فهو أولا أقسم أنه سيقعد لهم صراط المستقيم، ومعنى هذا أنه سيحاول جهده كله أن يحول بينهم وبين الخير። ቀዳማይ ነገር ካብ ኸይሪ ከርሕቐና ክጽዕር እዩ ለይትን ቀትርን ማለት እዩ። ሓደ። ويحول بينهم وبين الصراط المستقيم፣ ካልኣይ ከዓ ኣብቲ መንገዲ ሓቂ ዲን ዝብሎ ማለት እዩ፣ ካብኡ ንወዲ ሰብ ከውፅእ ክጽዕር እዩ ብተፈላለየ መንገዲ፣ ብተፈላለየ መንገዲ ማለት እዩ። ኣስማት ተፈላለየ ነገር ክኸውን ይኽእል እዩ። ላኪን እሱ ዓላ ራእሲ ኩሉ ዳል ዝኾነ ሰብ እንድሕር ርኢኹም፣ ዓላ ራእሲ ሸይጣን ከም ዘሎ ፍለጡ ማለት እዩ። ومعنى هذا أنه سيحاول جهده ኢሉ كله أن يحول بينهم وبين الخير ويحول بينهم وبين الصراط المستقيم الذي جعله الله طريق الأنبياء والصالحين، وليس هذا فحسب። ካብዚ መንገዲ እዚ ናይቶም ኣንብያታት ናይቶም ሳሊሒን ዝነበረ ከውፅኦም እየ ክትርእየኒ ኢኻ ኢሉ ቃል ኣትዩ ማለት እዩ። እሱ ጥራይ ከይኮነ ከዓኒ بل إنه سيأتيهم من الجهات كلها፣ ብኩሉ ቦታታት ክመፀና እዩ ሸይጣን። እዚ ከዓ ኣብ ኩሉ ህይወትና ከም ዝመፀና ክንፈልጥ ኣለና። ሸይጣን ኣብ ምንታይ እዩ ኣክቲቭ ዝኸውን? ኣብ ኩሉ ኸይሪ ትገብሮ ስራሕ፣ ፅቡቕ ትገብሮ ስራሕ ኢላ መፂኡ ከባላሹ ክፅዕር እዩ ማለት እዩ። من كل جهات ማለት ሲ ብኩሉ ሸነኻት ማለት እዩ። ብየማን፣ ብፀጋም፣ ብድሕሪት፣ ብቕድሚት፣ ብላዕሊ፣ ብታሕቲ፣ ብላዕሊ ጠብዓን ረብል ዓለሚን ስለ ዘሎ ኣይክእልን እዩ፣ ብታሕቲ ግን ክመፅእ እዩ ማለት እዩ። حتى لا يدع لهم، كل جهات ማለት እዩ፣ حتى لا يدع لهم منفذا من المنافذ أو ثغرة من الثغرات، ولذا جاء التعبير ثم لآتينهم። ንዕኡ እዩ ከዓ ኣብዚ ኣያ ቁርኣን ዝገልፀልና፣ ثم لآتينهم ማለት ሲ ኣይገድፎምን እየ፣ በቃ ኣይገድፎምን እየ። እዚኣቶም ሰባት እዚኦም ኣይገድፎምን እየ፣ ብኩሉ ነገር ክመፆም እየ፣ ብኩሉ ነገር ክኣትዎም እየ። ያዕኒ ዑለማ እንታይ ኢሎም ፅሒፎም መስለኩም? መዳኽለ ሸይጣን ዝበሃል ኣሎ፣ ወይ ድማ ተልቢስ ኢብሊስ ዝበሃል መፅሓፍታት ኣሎ። ተመሊስኩም ክተንብብዎ ተኽኢልኩም። ሸይጣን ያዕኒ ብምንታይ ከም ዝመፅእ ብኩሉ ነገር እዩ ዝኣቱ። ሓታ ነቲ ብዙሕ ዕልሚ ዘለዎ፣ ፍልጠት ዘለዎ ዝገድፎ መስለኩም? ብልዓክስ ንዑ እዩ ዝገደደ ኮፍ ዝብለሉ። ኩልማ ፀቢቕካ ናብ ረብኻ ትቐርብ፣ ኩልማ ሸይጣን ይቐርብ። ለኣኑ ነቲ ዝጠፍአ፣ ነቲ ኣብ ሕማቕ ዝውዕል እንታይ እዩ ክገብረሉ እሞ? ኻላስ ናቱ ቦታ ሒዙ ኣሎ እንድዩ። ክንደይ ደቂ ሰባት እኮ ካብ ሸይጣን ዝላዕሊ ዝገብሮ ስራሕ ዝሰርሑ እኳ ኣለዉ እዮም። እንታይ እዩ ክገብሮም ንዓኣቶም እሞ? ንሱ ዘድልዮ ነቶም ዘይጠፍኡ፣ ነቶም ኣብ ሓቂ መንገዲ ዘለዉ ንዓኣቶም ኣውፂኡ ናብቲ ሕማቕ መንገዲ ክእትዎም ይፃዕሩ ማለት እዩ። እና ቀሊል ፀላኢ ኣይኮነን ዘሎ ምሳና። ኣወለን ረብል ዓለሚን እውን ብሓይሊ ረቢ ሓይሊ ሂብዎ ማለት እዩ። ክመፅእ እዩ ጠብዓን ናይ ሸይጣን ሓይሊ ከመይ ዓይነት ሓይሊ ምዃኑ ማለት እዩ። ስለዚ ብኩሉ ክኣትዎም እየ ኢሉና። وكل ثغرة፣ ثغرة ማለት ከዓ ዝኾነ ቀዳዳ ዝረኽበሉ፣ ዝኾነ ንእሽተይ መንፈድ መእተዊ ጥራይ ይርከብ ብገለ ነገር። ያዕኒ እንድሕር ሪኢኹም ኣብ ፍትዋት ሰብኣይን ሰበይትን፣ ኣብ ፍትዋት ውሉድን ወላድን፣ ኣብ ፍትዋት መሓዙት፣ ኣብ ገለ እንድሕር ከምኡታት ሪኢኹም ሓደ ሓደ ግዜ ስብሓንላህ ብዘይ ምኽንያታት ሓደ ሓደ ግዜ ኣብ መንጎኦም ሓዊ ይባራዕ ኣሎ። ስብሓንላህ፣ ለኣኑ ሸይጣን ኣይዓርፍን እዩ። ነቲ ከይዱ የወስውሶ፣ ነቲ ከይዱ የወስውሶ። ያዕኒ ስራሑ ኣይገድፍን እዩ ማለት እዩ። ኣብ ኣናእሽተይ ነገራት እዩ ከዓ ዝመፅእ። ስለዚ وثم ኢሉ ማለት እዩ። ثم لآتينهم، وثم هنا للتراخي الرتب، فإن إتيانهم في هذه الجهات أشد وطئا عليهم من قعوده لهم صراط الله المستقيم، وهذا من شأنه أن يشاغلهم ليضعفهم، فهم كلما حاولوا أن يتخلصوا منه من جهة بادرهم من جهة أخرى. فالمقصود من هذه الجهات الأربع الإحاطة بهم من أجل إضلالهم وإغوائهم، وهنا يصل إلى ما يريد. وقد حدثنا القرآن الكريم عن بغيته وغايته، فقال سبحانه: استحوذ عليهم الشيطان فأنساهم ذكر الله أولئك حزب الشيطان. سبحان الله. وما نعرف معنى الاستحواذ إلا هذا الاستيلاء التام، بحيث لا يجد المستحوذ عليه منفذا ما. سبحان الله። እዚ ዘረባ እዚ ያዕኒ ስምዕዎ፣ ያዕኒ ብጣዕሚ እዩ ዝገርመካ። ለኣኑ ሸይጣን ብኩሉ ቦታ ክኣቱ እየ ስለ ዝበለ፣ ብኩሉ ነገር ክመፅእ እየ ስለ ዝበለ፣ ኣብቲ መንገዲ ሲራጥ፣ ኣብቲ ሓቂ ጥራይ ኣይኮነን ጠጠው ዝብል፣ እሱ ጥራይ ኣይኮነን። እንታይ ደኣ ብኩሉ በቲ ጎኒ ተኸድካ እንደገና ሓሊፍካዮ ናብቲ ሓደ ጎኒ ይመፀካ፣ በቲ ተኸድካ በቲ ይመፀካ። ኩሉ ግዜ እሱ ሬዲ እዩ ንኸውፅኣካ ማለት እዩ፣ ናብ ሕማቕ ንኸእትወካ ዘይገብሮ ፃዕሪ የለን ማለት እዩ። ኣይስልችዎን እዩ። ለኣኑ እዚ ናሃቱ ስራሕ እዩ በቃ። ወንዑ ከዓ ረቢ ከዓ ዝነግረና ዘሎ፣ ተጠንቀቁ፣ እዚ ቀሊል ፀላኢ ኣይኮነን ዘለኩም ኢሉና ማለት እዩ። ولذلك እቲ استحواذ ኢሉ ከዓ ኣብ ካልእ ኣያ ማለት እዩ። فالمقصود من هذه الجهات الأربع ኢሉ الإحاطة بهم من أجل إضلالهم وإغوائهم። ንምንታይ እዩ ኢሓጣ ክገብር ደልዩ? ንምንታይ ክቆፃፀረና ደልዩ ብኩሉ ቦታታት? መታን ካብቲ ሓቂ መንገዲ ወፂና ናብቲ ናቱ መንገዲ ክንኣቱ። እስኻ እቲ መንገዲ ናይ ሓቂ ገዲፍካ ናብታ መንገዲ እንድሕር ኣቲኻ እፎይ ይዓርፍ ማለት እዩ። እሱ በቃ ተቆፃፂሩካ ማለት እዩ። መብዛሕትኡ ግዜ እንድሕር ርኢናዮም ኣብ ሕማቕ ጥፉኣት ሰባት ሸይጣን ወስወሳ ገለ መለ ብዙሕ ኣይኮኑን ዝዛረብሉ። ላኪን ኣብቶም ሙእሚኒን ግን ብዙሕ ግዜ ከምኡታት የጋጥሞም፣ ይውስውሱ። ንኣብነት ውዱእ ገይረ ዶ ኣይገበርኩን፣ ሶላት ክሰግድ ከሎ ዊስዋስ ይመፆ፣ ኣብ ኸይሪ ከውፅእ ተበለ ሸይጣን ይመፆ። እንታይ ይብሎ? ባ እዚኣ ሲ እዚአን ተሪፈናኻ ገንዘብ ዘለዋስ እንታይ ክገብረ? እስኻ ሂብካዮም ኣይሃብካዮም እኮ ካልእ ሰብ እኮ ክስደቕ መሊኡ ኣሎ እዩ። ዘይትገድፋ እንታይ ክገብረልካ እዩ? ወርሒ ኣኺሉ ኣሎ፣ ገዛ ክራይ ክትከፍል ኢኻ። መን እዩ እዚ ኣብቲ ውሽጢ መፂኡ ዘወስውስ? እዚ እዩ። ቧ እቲ ኢማነኛ ዝኾነ ግን ቧ ረቢ ኣሎ እንድዩ፣ እንታይ ሽግር ኣለዎ? ኣነ ተሂበ ረቢ ኸ ኣይበኒ ኢሉ ነቲ ሸይጣን ወስዋስ ቁርፅ ኣቢሉ ቁርፅ የብሎ ከብዱ ንዑ ንሸይጣን ማለት እዩ። ካልእ ግን ምልስ የብል ኢዱ። ቧ በቃ ትትረፈኒ እምበኣር እዚኣ ደሓን መፅ ዘሎ ወርሒ ከም በኣር ክስደቕ ይብል ማለት እዩ። መፅ ዘሎ ወርሒ ክመውት ይኽእል ከይተሰደቐ። ፈቀሊል ኣይኮነን። ስለዚ እንታይ እዮም ኩሉ ጅሃድ ክመፅእ እንከሎ ኢቕዋእ ክገብር ካብ ሓቂ ከውፀና ቁርኣን ካ ኢሉ استحوذ عليهم الشيطان፣ ሸይጣን ተቆፃፂርዎም ሲ فأنساهم ذكر الله፣ ረቢ ምዝካር ሲ ኣረሲዕዎም። ሕጂ ረቢ ምዝካር ኣረሲዕዎም ማለት እንድሕር ርኢናዮ ንሕና ጥራይ ሱብሓነላህ ኣልሓምዱሊላህ ወላሁ ኣክበር ወይ ላኢላሃ ኢለላህ ዚክሪ ጥራይ እሱ ጥራይ እዩ ዝመስለና። ዚክሪ ረቢ ትዝክር እንድሕር ኮንካ እኳ እንድሕር ጓል ኣንስተይቲ ተመርዒኻያ ረቢ እንድሕር ትዝክር ኮንካ ኣይትዘልማን ኢኻ። ኣብ ሕማቕ ኣይተውድቓን ኢኻ፣ ኣብ ሕማቕ ኣይተብፅሓን ኢኻ። ለኣኑ ረቢ ከም ዘሎ ትፈልጥ ኢኻ፣ ትዝክር ኢኻ። ኣይትኸድዓን ኢኻ፣ ኣይትቕሽሻን ኢኻ። ሳሕ ወላላ? ምኽንያቱ ረቢ ዝዝክር ሰብ ስለ ዝኾነ። ኣብ ኩሉ ኩነታት ህይወቱ ኣብ ስርሑ ኸኒ ሓደ ሰብ ከኒ ኣብ ስርሑ እውን ኣይቀሽሽን እዩ። ለኣኑ ረቢ ስለ ዝሪኦ፣ ረቢ ስለ ዝዝክር፣ ስለ ዝፈልጥ፣ ረቢ ይርእየኒ ኣሎ፣ ይከታተለኒ ኣሎ። ከመይ ገይረ ሕማቕ ክሰርሕ ክሕተተሉ እንድየ? እዚ ገንዘበይ ሓላል ክኸውን እኮ ኣነ ክሰርሕ ኣለኒ ምሉእ ብምሉእ ልበይ። ስራሐይ ሰዓታቶም ክሰርሐሎም ኣለኒ ከየጠፋፋእኹ ኢሉ ስለ ዝኣምን እኳ እዩ። ረቢ ስለ ዝፈልጥ እኳ እዩ። ወላ እቶም ስራሑ ወላ እቶም ሓለፍቱ ኣይቆፃፀርዎ። ማንም ምቁፅፃር ኣየድልዮን እዩ ሰብ ክቋፃፀሮ። ረቢ ስለ ዝፈልጥ ኣሎ፣ ይርእየኒ፣ ይሰምዓኒ ኩሉ ኩነታተይ። እዚ እዩ ያዕኒ ሕጂ እስትሕዋዝ ገይሩልና ዘሎ ሸይጣን ምዃኑ እንድሕር ርኢናዮ ኣብ ኩሉ ሸነኻት ህይወትና ደስታ የብልና፣ ባእስና በዚሑ፣ ነንሕድሕድና ሓዳር ዝጠዓሞ የለን፣ ውሉድ ወላድን ከምኡ፣ ህዝቢ ንህዝቢ ባእሲ። እዚታት ንምንታይ እዩ ዘርእየና? እስትሕዋዝ ተቆፃፂርዎ እያ ሸይጣን። እቲ ሰብ እንድሕር ተቆፃፂርዎ እኮ ኸላስ ኩሉ ከምኡ እዩ ዝኸውን። ሓንቲ ሰበይቲ እንድሕር ነቲ ካብቲ ሰብኣያን ካብቲ ደቃን ካብ ኸብረታን ካብ ኩሉን ነቲ ገንዘብ ፍቕሪ ዝሕዛ እንድሕር ኮይኑ፣ ናይ ገንዘብ ባርያ እንድሕር ትኸውን ኮይና፣ ረቢ ከም ዘሎ ትርስዕ እንድሕር ኮይና፣ ሓቂ ኣለኒ ናይ ሰብኣይ፣ ሓቂ ኣለኒ ናይ ውላድ እንድሕር ዘይትብል ኮይና፣ ያዊ ዝክር ናይ ረቢ የብላን ማለት እዩ። ሱብሓነላህ ኣልሓምዱሊላህ ክትብል ትኽእል፣ ትሰግድ እውን ክትኸውን ትኽእል፣ ሕጃብ ጌራ እውን ትኸውን ትኽእል። ላኪን እዚ ዚክሪ ዝበሃል እዚ ግን ካብኡ ዝዓበየ እዩ። ኣብ ህይወትና ክነተግብሮ ክንክእል ከለና ማለት እዩ። ኩላትና፣ ኣነ ኩሉ ግዜ ከምዚ ኩሉ ግዜ ዝብሎ ማለት እየ፣ ሓደ ክልተ ሰለስተ ጌርናዮ ኣይከውንን እዩ፣ ኣይከውንን እዩ። ኣነ ንስኻ ኩሉ እቲ ሕብረተሰብ ብምሉኡ ኣብ ተግባር ከውዕሎ ኣለዎ። መታን ህይወትና ተቕይር ወይ ድማ ሓድሽ ነገር ናብ ምምሕያሽ ክበጽሕ እንድሕር ደሊናዮ ማለት ኢና። እቲ ሓደ ንረቢ ዝግዛእ፣ ንሓደ ረቢ ዝዝክር፣ እቲ ሓደ ግን ከም ድላዩ ዝገብር ኣይከውንን እዩ። ያዕኒ ኣቡበከር ስዲቅ ዝገርመኩም፣ ኸሊፋ ምስ ኮነ ማለት እዩ፣ ዑመር ብን ልኸጣብ እዩ፣ ጌጋ ክልኣለይ፣ ናይ ቀዳእ ሒዙ ነይሩ። 2 ዓመት ዝኸውን፣ ዳርጋ ናይ ኣቡበከር ስዲቅ ኺላፋ ንሱ ናይ ፍርዲ ቤት ስራሕ ሒዙ ነይሩ ማለት እዩ። ማንም ሰብ ናብ ፍርዲ ቤት ዝመጽእ ኣይነበረን። ኢልዎ፣ እንታይ እሞ ክገብር ኣነ ብዚ ወላ ሓንቲ ኮፍ ኢለ? الناس يعني علموا ما لهم وما عليهم ኢሉ። ኩሉ ሰብሲ ግዴትኡን ግቡኡን ስለ ዝፈለጠሲ ናብ ፍርዲ ዝመጽእ ሰብ የለን። እንታይ እየ ክገብር እሞ ኣነ ስቕ ኢለ ብዚ ኢሉ፣ ከይዱ ተዛሪቡ ማለት እዩ። ኣይገርመኩምን? ስጋብ ክንደየናይ እቲ ናቶም ኢማንን ስጋብ ክንደየናይ ፈራዲ ኣይድልየካ ወላ መንግስቲ ኣይድልየካ ወላ ገለ ይድልየካ እንድሕር ረቢ ትፈርሕ ኮንካ። ለኣኑ ካብ ረቢ ኢኻ ኩሉ ነገር ትጽበዮ፣ ኸይሩን ሸሩን ካብ ረቢ ስለ ትጽበ ማለት እዩ። ላኪን ንሕና ክነተግብሮ ስለ ዘይከኣልና፣ እቲ ኢማንና ደዒፍ ስለ ዘሎ ግን ሸይጣን ተቋጻጺሩና። ወላሂ ኣልዓዚም ሸይጣን ተቋጻጺሩና። نسأل الله السلامة، نسأل الله العافية። ረቢ ይዓፍየና፣ ረቢ ይመልሰና ናብቲ ሓቂ መንገዲ። ኩላትና ኣብቲ ضنك الحياة ኢና ዘለና ማለት እዩ። ስለዚ እቲ እስትሕዋዝ ዘርእየና ማለት እዩ። أولئك رب العالمين ከኣ ኢሉ እንታይ ኢልዎም? فأنساهم ذكر الله። ዚክሩላህ ዘረስዐካ ጥራይ ኣብ ምዝካር፣ ንሕና ይመስለና እቲ ዲን ጥራይ ውዱእ ጌርካ ሰጊድካ መስጊድ ኬድካ ተመሊስካ፣ ማሻኣላህ እዚ ደኣ ይሰግድ እንድዩ፣ ላኪን ጠባዩ ኣዑዙ ቢላህ ተዘይቀረበካ ይሓይሽ፣ እንታይ ይገብር? እንድሕር ኣብቲ ጠባይና፣ ኣብቲ ሙዓመላና እንድሕር ትኽክል ዘይኮነ ማለት እዩ። እንድሕር ረቢ ንዝክር ኮይና፣ ከመይ ገይሩ እዩ ሓደ ወዲ ሰብ ከይዱ እንዳ ሰሓራይ፣ እንዳ ጠንቋላይ ከይዶም ንሓደ ወዲ ሰብ ኣስላማይ ከምኦም ሓዎም ሓፍቶም ንማንም ሰብ፣ ያኒ ንማንም ሰብ፣ ወባዕዴን ኣብ ኩፍሪ ዘብጽሕ ጉዳያት ከመይ ገይሩ ይገብር? ኣብ ኣስላማይ ኣይርከብን ዘሎ ሕጂ? ኣይትሰምዑን ከምኡታት? ብጣዕሚ ብዙሕ እዩ ዘሎ። እንሻኣላህ ብዛዕባ እዚ መውዱዕ እዚ ንበይኑ ክነልዕለሉ ኢና። ላኪን እቲ ናይ ሸይጣን እስትሕዋዝ ከም ዘርእየና፣ ሰብ ይሰግድ፣ ይቐርእ፣ ሓጅ ይኸይድ፣ ላኪን እንዳ ጠንቋላይ ከይዱ ከዓኒ ንሰብ ፈውሲ ይገብር። ከመይ ገይሩ ይኸውን እዚ? ከመይ ገይሩ ምስቲ ዓቂዳ ክገጣጠም ይኽእል? ሓደ ሰብ ረቢ ዝፈርሕ ዓቂዳ ዘለዎ፣ ረሱል ዓለይሂ ሰለም ኢሉ፣ ሓደ ሰብ ናብ ጠንቋላይ፣ ናብ ሰሓራይ፣ ናብ ገለ ዝኸደ ከም ዝከፈረ፣ ብናይ ሙሓመድ ሰለላሁ ዓለይሂ ወሰለም ዝወረደ ከም ዝከፈረ ወይ ከም ዝከሓደ። ካፍር ማለት ምክፋር ማለት ምክሓድ ማለት እዩ። ከም ዝኸሓደ እዩ ዝቑጸር። ፈኸመይ ገይሩ ይኸውን እስከ ምስ ኢማን ይጋጣጠም ማለት እዩ። ላኪን ብዙሕ ይረኣ እዩ ሕጂ ኣብ ኩሉ ዓለም፣ ኣብ ኩሉ እስላማይ ዓለም ዘለዎ ማለት እዩ። እከለ ዓዲ እከለ ዓዲ ከይተባሃለ እዚ ኖርማል። ብሕልፊ ከዓ ኣብ ደቂ ኣንስትዮ ብጣዕሚ ዘሕዝነካ። ደቂ ኣንስትዮ ሰብኡተን ክቋጻጸራ፣ ኣብ ቀለበት ኣብ ኢዶም ክገብርኦም ኢለን ብዙሕ ነገር ይገብራ። ብዙሕ ግዜ ደቂ ተባዕትዮ እኳ ተዘይኮኑ ኣለዉ እንድዮም። እቶም ሰሓርቲ ከዓ ደቂ ተባዕትዮ እዮም ዝገርመኩም። እቶም ምስ ጅኒ ምስ ኩፍሪ ዝገብሩ እቶም ደቂ ተባዕትዮ እዮም። እተን ዝኸዳ ከዓ ደቂ ኣንስትዮ እየን። ብዙሕ ግዜ ኣይትሰምዕን ኢኻ። ይክህልዋ ይኽእላ እንድየን፣ ግን ሰሓሪት ጠንቋሊት ኣንስቲ ይህልዋ እንድየን፣ ግን መብዛሕትኡ ግዜ ግን ደቂ ተባዕትዮ እዮም። ደጃሊን። ወላ እዞም ቁርኣን ንቐርእ ኢና ዝብሉ፣ ወላ ገለ ዝብሉ፣ ክንደይ ሓሰውቲ። ሰብ ኣሚንዎም ንዓቶም ቁርኣን ከቕርኡ ይኸይድ፣ ላኪን ንሳቶም ሰሓርቲ እዮም። ምስ ጅኒ ኮኔክሽን ዝገብሩ እዮም። ለኣኑ እዚኣቶም ኣዕዋነ ሸይጣን እዮም፣ ሓገዝቲ ናይ ሸይጣን እዮም። የለውን ኣይኮነን። ለኣኑ እስልምና ነጊሩና እዩ። ስሕር ኣሎ፣ ጅኒ ኣሎ። ሱረት ልጅን ትበሃል ካሚል ኣብ ቁርኣን ኣላትና ብዛዕባኦም ትገልጽ። ስለዚ ነዚ ክንጥንቀቕ ግን ናብ ረቢ ክንጽጋዕ ኣለና። ስለዚ እቲ እስትሕዋዝ ክበሃል ከሎ እቲ ቃል ንባዕሉ እስትሕዋዝ ማለት ብምሉእ ብምሉእ ክቋጻጸረካ ከሎ ማለት እዩ። ንኣብነት ያኒ ሰብ ወዲ ሰብ ከማነይ ብመሓብኡ ክቋጻጸረካ ይኽእል። ተፈቲኻዮ ንዕኡ ዘይትገብሮ ነገር የለን። ያኒ ኩሉ ኣካላትካ እስትሕዋዝ ይገብረልካ ምን ኩትር ማ ትፈትዎ እቲ ሰብ። መሓዛኻ ድዩ፣ ሰብኣይካ ድዩ፣ ሰበይትኻ ድዩ፣ እስትሕዋዝ ይበሃል። ያኒ ኩሉ ነገርካ ይቋጻጸረካ። ብዛዕባ ብጀክኡ ኣይትሓስብን ማለት እዩ። ሸይጣን ከኣ ልክዕ ከምኡ ይገብር ማለት እዩ። ይቋጻጸሩ ንኩሉ ሰብ። ዝበሎ ይገብር ማለት እዩ፣ ይእዘዝ። ሓደ ሰብ ንትፈትዎ ሰብ ከመይ ትእዘዞ? እዚኣ ግበረለይ ተበለካ ትገብሮ፣ ክትቕይሞ ኣይትደልን፣ ትሕጉሶ ስለ ትደሊ ማለት እዩ። ሰብ ኮንካ ንሰብ ከማነይ። ሸይጣን ከኣ ግደፍዎ። ናይ ባዕሉ ረብል ዓለሚን ዝሃቦ እንታይ ሽሙ ኣለዎ ማለት እዩ። ربنا يهدي من يشاء، صحيح؟ الله سبحانه وتعالى يهدي من يشاء، ربي يهدينا جميعا. ስለዚ እንታይ ኢሉ ማለት እዩ? እቲ እስትሕዋዝ ዝገልጸልና ኣብ ቁርኣን፣ ሱብሓነላህ፣ استحوذ عليهم الشيطان فأنساهم ذكر الله أولئك حزب الشيطان። እዚኣቶም ከኣ ናይ መን ፓርቲ እዮም? ናይ ሸይጣን ፓርቲ እዮም ኢሉና ረቢ። ሕዝብ ማለት ፓርቲ ማለት እዩ። እዚኦም ናሃቱ ናይ ሸይጣን ደገፍትን ሓገዝትን ተሓባበርትን እዮም። እዚኣቶም ከኣ ምስኡ ይኾኑ ማለት እዮም። استحوذ عليهم الشيطان فأنساهم ذكر الله፣ ንሳቶም أولئك حزب الشيطان። ረቢ ይሰልመና። وما نعرف معنى الاستحواذ إلا هذا الاستيلاء التام بحيث لا يجد المستحوذ عليه منفذا ما። ያዕኒ ተተቋጻጺሩ እኳሲ መውጽኢ ትስእነሉ ማለት እዩ። ኢላ ረብል ዓለሚን ቅዋ ከበካ ተዘይኮይኑ። ስለዚ ኣበይ ነጥቢ ጠጠው ክነብሎ ኢና ማለት እዩ መስለኩም? እዚኣ ጠጠው ምስ ኣበልናያ ካልእ ኒዳእ ስለ ዘሎ ኣብዚ መጽእ ማለት እዩ። ولكن رحمة الله بهذا الإنسان عظيمة። ረብል ዓለሚን ከኣ ናይ ራሕማ ረቢ ኸኣ ክንርስዕ የብልናን። ሱብሓነላህ፣ እንታይ ኢሉ? ናይ ራሕማ ናይ ረቢ ኸኣ ዓቢ ነገር ስለ ዝኾነ፣ ዓዚም ስለ ዝኾነ። وما أعظم هذا القرآن الذي يهدي للتي هي أقوم، فالله تبارك وتعالى يحب لعباده أن يجتنبوا مصائب الشيطان ومصايده، ولذلك نجده هذا العلاج النافذ الناجع. ففي هذه السورة نفسها بعد ذكر هذا التوعد يخاطب الله تبارك وتعالى بني آدم محذرا لهم مبينا لهم نعمه عليهم حتى لا يجتالهم اللعين، أي يعني الشيطان ማለት እዩ، عن الحق ليحل لهم ما حرم الله عليهم أو يحرم عليهم ما أحل الله لهم. نقرأ هذا كله في هذه النداءات الأربعة، فكأن كل نداء فيه تبصير للإنسان حتى يجتنب إغواء الشيطان ووسوسته. نداءات أربع تتسق تماما مع ما توعد اللعين من أن يأتي الإنسان من الجهات الأربعة. ስለዚ ኣብዚ ቁርኣን እዚ ኸኣ ረብል ዓለሚን መፍትሒ ሂቡና ማለት እዩ። ረቢ ራሒም ስለ ዝኾነ፣ ረቢ ቃድር ስለ ዝኾነ ኸኣ ነዚ ሸይጣን እዚ፣ ነዚ ጸላኢኹም እዚ ኸኣ ብኸመይ መንገዲ ጌርኩም በዚ ኣርባዕተ ቦታ ክመጸኩም እየ ዝበል ማለት እዩ። ብቕድሚትና፣ ብድሕሪትና፣ ብጎንና፣ ብየማንና፣ ብጸጋምና ክመጽእ ዝበለ ሸይጣን ንዕኡ ኸኣ ብኸመይ ጌርና ክንቋጻጸሮ ወይ ድማ ብኸመይ ክንከላኸሎ። ምኽንያቱ ረብል ዓለሚን ረሒም እዩ። ነቶም ናሃቱ ባራዩ፣ ነቶም ናሃቱ መንገዲ ዝደልዩ ሰባት ረብል ዓለሚን ባዕሉ ይሓቕፎም ማለት እዩ። ረብል ዓለሚን ባዕሉ የድሕኖም፣ ባዕሉ ኸኣ መንገዲ ይነግሮም። እዚ ነገር እዚ እንድሕር ጌርኩም፣ እዚ ነገር እዚ እንድሕር ተኸቲልኩም፣ እዚ ተረገም ዝኾነ ወይ ድማ ለዒን ዝኾነ ተረገመ ማለት እዩ። ተረገመ ሸይጣን ኣይቀርበኩምን እዩ፣ ኣይትንክፈኩምን እዩ። ንዕኡ ከይመጸኩም ከኣ እንታይ እንታይ ክትገብሩ ከም ዘለኩም በዚ ዓይነት መልክዕ ኣብ ነፍሲ ሱራ ማለት እዩ፣ ኣብታ ነፍሳ ኣያ ክገልጸልና እዩ። ላኪን ንሳ ደስ እንዳበለኩም ንመጻኢ ንኽትሰምዑ ከይስልችወኩም ከይነውሓኩም ኣብዚ ጠጠው ክነብሎ ኢና። بارك الله فيكم وجزاكم الله خير። ንዝኾነ ርእይቶኹምን ሓሳብኩምን ኣስተያየትኩምን ተቐባሊት እየ። ወላ ደዊልኩም ወላ ጽሒፍኩም ኣቲኹም ከኣ ኩሉ ግዜ እቲ ናይ ዩቱብ ዘለውን ክትከታተልዎ ይዕድመኩም። بارك الله فيكم። ሼር ግበርዎ ንኹሉ ሰብ። ጠብዓን ነቲ ኣጅሩ ማለት እዩ እምበር ወላ ሓንቲ ከምዚ ኩላትና ንፈልጦ ማለት እዩ። نسأل الله سبحانه وتعالى ረብል ዓለሚን ኣብቲ ዓመልና ኢኽላስ ረቢ ይግበረልና። ምኽንያቱ ንሕና እቲ ዳዕዋ لله سبحانه وتعالى ካብ ረቢ እቲ ኣጅሪ ክንጽበ ዘለና። ቀንዲ ረቢ እቲ ዝበለጸ ከኣ ካብ ረቢ እዩ ዝርከብ ማለት እዩ። እዚ ዘመን ዘምጽኦ ኮይኑ ሶሻል ሚድያ ንጥቀመሉ ዘለና ኣክቲቭ ኮንካ ክትቅጽለሉ እንድሕር ደሊኻ ናይ ግድን ብዙሓት ሰባት ዝከታተልዎ ክኸውን ስለ ዘለዎ እዩ እምበረይ ናሃታቶም እቶት ወይ ድማ ናሃታቶም ሓገዝ ንኽርከብ ኣይኮነን። ያዕኒ ኣነ ናተይ ሃደፍ ክትፈልጡለይ ደስ ይብለኒ። ለኣኑ ወላ ሓንቲ ኣልሓምዱሊላህ ያዕኒ ረብል ዓለሚን ሁወ ረዛቅ። ላኪን እቲ መደብ ጽቡቕ ክኸውን ዝኽእል ኩልማ እቲ ተኸታላይ እቲ ረኣያይን ዝበዝሐ ክኸውን ይኽእል። ምኽንያቱ ተደላዪ ኢሎም ስለ ዝሓስብዎ ማለት እዮም። ንኽቕጽልን ንኽምዕብልን ንኽመሓየሽን ደገፍቲ ይኾኑ ማለት እዮም። ምኽንያቱ እቲ ሓጃ ናይቲ ሰብ ስለ ዝርእይዎ ማለት እዮም። فبارك الله فيكم። ኩሉ ግዜ ከምኡ ክብለኩም ከለኹ ምንም ንኻልእ ነገር ንኸይመስለና ተስፋ ይገብር ማለት እዩ። ወኩሎም ከምቲ መጀመርታ ዝበልኩ እቶም ዝሓገዙኒ ዝሕግዙኒ ዘለዉ ኣሕዋተይ ኩላቶምን ኣሓተይን ኣኻዋት እውን ክርስዕን የብለይን። ኩሎም እዞም ናይ ቴክኖሎጂ ዝሓገዙኒ ደቂ ተባዕትዮ እዮም። ላኪን ደቂ ኣንስትዮ ከኣ ኣሕዋተይ ኣለዋ ማሻኣላህ ዓለይህን። ብሞራልን ብኣጆኽን እንዳበላ ኩላተን ሽምክን ከየልዓልኩ ኩልኽን ትድውላለይን ተባራትዓንን፣ ሓሳብ ትህባንን፣ ከምዚ ግበሪ፣ ከምዚ ኣይትግበሪ፣ ከምዚ በሊ፣ ከምዚ ኣይትበሊ ኢልክን ምኽሪ ትህባንን ኩልኻትክን ትፈልጣ ኢኽን ንመን ንመን ማለተይ ከም ዝኾንኩ፣ جزاكن الله خيرا وبارك الله فيكم ክብለክን ይደሊ። ጠብዓን ኣብዚ ዋትሳኣባት ግሩፕ ከኣ ካብ ቀደም ካብ መጀመርታ ዳርጋ 4 ዓመት ዝኸውን ብምክትታልን ብኩሎም ሼር ዝገብሩ ዝነበሩ ኣሕዋተይን ኣሓተይን፣ ኣብ ከምዚ ደረጃ ንኽበጽሕ ካብ ስጋብ መጀመርታ ዝነበሩ ምሳይ ክበርዱ ንሳቶም ከማን جزاهم الله خير بارك الله فيهم ክርስዕ ኣይደልን እየ። ወኻሰተን ክጅምር ከለኹ ሰበብ ዝኾኑኒ ሰባት ማለት እዮም። ነዚ መደብ እዚ ንኽጅምር ሰበብ ዝኾኑ፣ ኣጆኹ እንዳበሉ፣ እዚ ዓይነት እዚ ደርሲ የድልየና እዩ እንዳበላ፣ ኣኸዋትን ኣሕዋትን ብዛት ሓንቲ እኽቲ እውን ኣላ። ካብ መጀመርታ በርዱ ኣብ ዋትሳኣባት እውን ኣልዒለያ ነይረ ማለት እዩ። بارك الله فيها وجزاها الله خيرا። ለይትን ቀትርን ክትገብሪ ኣለኪ እንዳበለት ኣነ ኣይርድኣንን ነይሩ ኣብቲ እዋንቲ እቲ ትግርኛ ስጋብ ክንደየናይ ተደላዪ ምዃኑ እቲ ሰብ እውን ደልይዎ ኢላ ትደፋፍኣኒ ዝነበረት ሓንቲ ካብኣተን እያ። ወኩልኹም بارك الله فيكم وجزاكم الله خير ሰማዕትን ሓገዝትን ደገፍትን ኣሕዋተይን ኣሓተይን نسأل الله سبحانه وتعالى ኩላትና رب العالمين ቀፊሩልና ርሒሙና في الدنيا وفي الآخرة بحسن الخاتمة ገይሩ ኣብ جنة الفردوس ክጅምዓና ከእክበና። إنه نعم المولى ونعم النصير إنه سميع الدعاء። ኩላትና ኣብዛ ሰዓት እዚኣ ኣሚን ንበል እሞ رب العالمين ክቕበለና። اللهم آمين، اللهم آمين. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.